ሰላም፣ ከመይ ትውዕሉ ዝኸበርኩም ተዓዘብቲ? ነዚ ዕለት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፋ ልደት መብራህቱ እየ። ፈለማ ቀንዲ ነጥብታቱ ክቕድም። መራሕቲ ኤርትራ፣ ኢትዮጵያን ሶማልያን ኣብ ኣስመራ ስሉሳዊ ርክብ ኣካይዶም። ቀዳማይ ሚኒስተር ኣብይ ኣሕመድ ዑደቱ ዛዚሙ ተፋንዩ። ኣብ ንኡስ ዞባ ድገ ኣብ መደባት 2020 ኣገባብ ትግባረኡን ተዘትዩ። ኣብ ማሊ ብዝተኻየደ ሽበራዊ መጥቃዕቲ ብውሑድ 19 ወተሃደራት ተቐቲሎም። ኣሜሪካ ኣብ ዞባ ምዕራብ ኣፍሪቃ እተካይዶ ወተሃደራዊ ንጥፈታት ከተሐይሎ ፈረንሳ ጸዊዓ። መራሕቲ ኣሜሪካን ቱርክን ኣብ ጉዳይ ሊብያን ሶርያን ዘትዮም። መራሕቲ ኤርትራ፣ ኢትዮጵያን ሶማልያን ትማሊ 27 ጥሪ ኣብ ኣስመራ ድሕሪ ዘካየድዎ ስሉሳዊ ርክብ ሓባራዊ መግለጺ ኣውጺኦም። ሊድያ ተኽለማርያም ዘዳለወቶ ዜናዊ ጸብጻብ ይስዕብ። ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስትር ኣብይ ኣሕመድን ፕረዚደንት መሓመድ ዓብዱላሂ መሓመድን ኣብ ኩነታት ሃገራቶም፣ ስሉሳዊ ምትሕግጋዝን ምዕባለታት ዞባ ቀርኒ ኣፍሪቃን ግልጽን ዓሚቑን ዝኾነ ዘተ ኣካይዶም። ሰለስቲኦም መራሕቲ ኣብ ወርሒ መስከረም 2018 ኣብ ኣስመራ ንዝኸተሙሉ ስምምዕ ዘለዎም ጽኑዕ መብጽዓ ድሕሪ ምርግጋጽ፣ ንገስጋስ ትግባረኡ ዘካይድዎ ዘለዉ ውሁድ ጻዕሪ ገምጊሞም። ሰለስቲኦም መራሕቲ ኣስዒቦም፣ ኣብቶም ቀንድን ዝተወሳሰቡን ዕላማታት ምሕያል ሰላም፣ ርግኣትን ጸጥታን፣ ከምኡውን ምድንፋዕ ቁጠባውን ማሕበራውን ልምዓት ዘተኮረ ሓበራዊ ውጥን ስራሕ 2020 ኪንኡን ኣጽዲቖም። ኣብ መዳይ ጸጥታ ድማ ሰለስቲኦም መራሕቲ ነቲ ናይ ሓባር ስግኣት ዝኾነ ሽበራ፣ ዘይሕጋዊ ምስግጋር ኣጽዋር፣ ደቂ ሰብን ዕጸ ፋርስን ንምቅላስ ኣጠቓላሊ ውጥን ስኢሎም። ንቁጠባውን ማሕበራውን ልምዓት ብዝምልከት ፕረዚደንት ኢሳያስ ኣፈወርቂ፣ ቀዳማይ ሚኒስትር ኣብይ ኣሕመድን ፕረዚደንት መሓመድ ዓብዱላሂ መሓመድን ምጉስጓስ ብርኩት ሰብኣውን ተፈጥሮኣውን ጸጋታት፣ ህንጸት፣ ምምዕባልን ምርኻብን ትሕተ ቅርጺ፣ ከምኡውን ምምዕባል ኣፍራይን ናይ ኣገልግሎታትን ጽላታት ቀዳምነት ክወሃቦም ኣብ ስምምዕ በጺሖም። ብዘይካዚ፣ መሓዙትን መሻርኽትን ንዝገብርዎ ኣብ ሓባራዊ ምክብባርን ረብሓታትን ዝተሰረተ ምትሕግጋዝ ብምምጓስ፣ ንምድንፍዑ ዘለዎም ቅሩብነት ኣረጋጊጾም። ሰለስቲኦም መራሕቲ ኣብ መወዳእታ፣ ሃንቀውታ ህዝብታቶም ንምስማር፣ ኣድማዒ ምትሕብባር ዞባ ቀርኒ ኣፍሪቃ ንምርግጋጽ ዝዓለመ ምምኽኻር ምስ ኣሕዋት መራሕቲ ሃገራት ከካይዱ ተሰማሚዖም። ሰለስቲኦም መራሕቲ ኣቐዲሞም ኣብ ወርሒ መስከረም 2018 ኣብ ኣስመራ፣ ኣብ ወርሒ ሕዳር 2018 ድማ ኣብ ባህር ዳር ተመሳሳሊ ስሉሳዊ ርክብ ኣካይዶም ምንባሮም ዝዝከር እዩ። እዚ ሎሚ ዝተኻየደ ስሉሳዊ ርክብ ምስቲ ኣቐዲሙ ኣብ ኣስመራን ባህር ዳርን ዝተኻየደ ክልተ ተመሳሰልቲ ስሉሳዊ ርክባት ተደሚሩ፣ ኣብ ጉዕዞ ሰላምን ርግኣትን ከምኡውን ዞባዊ ውህደት ዝህልዎ ኣስተዋጽኦ ብቐሊል ዝጥመት ኣይኮነን። ሊድያ ተኽለማርያም ካብ ሆቴል ኣስመራ ፓላስ። ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ ብዕድመ ፕሬዚደንት ኢሳያስ ኣፈወርቂ ዝገበሮ ናይ ክልተ መዓልታት ናይ ስራሕ ምብጻሕ ብምፍጻም፣ ትማሊ 27 ጥሪ ኣብ ሰዓታት ምሸት ናብ ሃገሩ ተፋንዩ። ቀዳማይ ሚኒስተር ኣብይ ሰዓት 6 ምሸት ካብ ኣህጉራዊ መዓርፎ ነፈርቲ ኣስመራ ኣብ ዝተበገሰሉ፣ ፕሬዚደንት ኢሳያስ ኣፈወርቂ ብናይ ክብሪ ሰልፊ ኣፋንይዎ። ኣብዚ ናይ ክልተ መዓልታ ዑደት፣ ፕሬዚደንት ኢሳያስን ቀዳማይ ሚኒስተር ኣብን ኣብ ዝገበሮ ርክብ፣ ክልታዊ ዝምድናታት ኤርትራን ኢትዮጵያን ንምምዕባል ብሓፈሻ፣ ፕሬዚደንት ኢሳያስ ኣብ ዝሓለፈ ወርሒ ታሕሳስ ኣብ ኣዲስ ኣበባ ምብጻሕ ኣብ ዝገበረሉ ዝተዘራረቡሉ ጉዳያት ንምስፋሕን ንትግባርኡ መደባት ንምሕንጻጽን ድማ ብፍላይ ኣብ ዘኽእል መዳያት ተመያይጦም። ብዘይካዚ፣ ቀዳማይ ሚኒስተር ኣብይ ኣሕመድ ኣብ ስሉሳዊ ኣኼባ መራሕቲ ኤርትራ፣ ኢትዮጵያን ሶማልያን ተሳቲፉ። ሚኒስተር ምክልኻል ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ኣቶ ለማ መገርሳ ምስ ቀዳማይ ሚኒስተር ኣብይ ኣሕመድ ሓቢሩ መጺኡ ነይሩ። ነበርቲ ሓጋዝ ኣብ ምምሕያሽ መነባብርኦም ዓብዪ ኣስተዋጽኦ ዝገብር ዘሎ ማሕበራዊ ኣገልግሎታት ቀጻልነቱ ንምውሓስን ንምምዕባልን ኣበርክቶኦም ከም ዘዕዝዙ ገሊጾም። እቶም ኤሪና ዝተወከሰቶም ነበርቲ ብዝሃብዎ ርእይቶ፣ ብውህደት ህዝብን መንግስትን በብእዋኑ ክዋደድ ዝጸንሐ ማሕበራዊ ኣገልግሎታት ነቲ ኣብ ዝሓለፈ ዓመታት ዝነበሮም ጸገማትን ሃልክን ብምፍታሕ እፎይታ ከም ዝፈጠረሎም ሓቢሮም። ንሳቶም ወሲኾም፣ ናይ ጎደና መብራህቲ ጽገና ክግበረሉ፣ ኣብ ማእከል ከተማ ዘሎ ዓቢ ሩባ ክራማት ምስ መጸ ጸገማት ስለ ዝፈጥር ቢንቶ ክስርሓሉ፣ ኣገልግሎት ኤሌክትሪክ ክሰፍሕን ክፍሊት ሃልኪ መብራህቲ ኣቓልቦ ክግበረሉን ኣተሓሳሲቦም። ዝጸንሐ ሽግር ጽሩይ ዝስተ ማይ ንምፍታሕ ብዝተገብረ ጻዕርን ዝተወስደ ተበግሶን ከፊላዊ ፍታሕ ከም ዝተረኽቦ ዝሓበሩ እቶም ወሃብቲ ርእይቶ፣ ኮም ዝመርሖ ከባብያዊ ጽሬት ንምትእትታው ዝካየድ ዘሎ ስርሓት ብዝሰፍሐ ክቕጽል ተላብዮም። ኣብ 1993 ርእሰ ውጥን ዝተዳለወላ ሓጋዝ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ ኣብያተ ትምህርቲ፣ ኮማዊ ሆስፒታል፣ ኣብያተ ጽሕፈት፣ ትካላት መንግስቲ፣ ኣገልግሎት መጓዓዝያን ትካላት ወሃብቲ ኣገልግሎታትን ከም ዝተዋደደላ ይፍለጥ። ኣብ ንኡስ ዞባ ድገ ኣብ ዝሓለፈ ዓመታት ዝተደለበ ተመክሮታትን ዝነበረ ሕጽረታትን ተለልዩ ኣብ 2020 ኮማዊ ተሳትፎ ብምሕያል ልምዓታዊ መደባት ንምድንፋዕ ከም ዝስራሕ ምምሕዳር እቲ ንኡስ ዞባ ገሊጾም። ኣመሓዳሪ እቲ ንኡስ ዞባ ኣቶ ሁመድ ኤላ፣ ህዝቢ ኣብ ከባቢኡ ክትግበሩ ዝትለሙ መደባት ንምዕዋት ዘለዎ ቅሩብነት ልዑል ምዃኑ ብምጥቃስ፣ ነዚ ጸጋ እዚ ብዝግባእ ወዲብካ ኣድማዒ ዕማማት ምስልሳል ካብ መደባት ናይዚ ዓመት ምዃኑ ገሊጹ። ኣብቲ ኣጋጣሚ ሕጽረት መሰረታዊ ቀረብ ትካላት ማሕበራዊ ኣገልግሎትን ትሑት ተጠቃምነት ትካላት ትምህርትን ንምምሕያሽ ተወሳኺ ስራሕ ከም ዘድሊ ክጥቀስ እንከሎ፣ ህዝቢ ኣብ ከባቢኡ ዝረአ ጸገማት ንምቅላል ክወስዶ ዝጸንሐ ተበግሶ ክደፍኣሉ መዘኻኸሪ ቀሪቡ። ተሳተፍቲ ብወገኖም ሽግር ዝስተ ማይ ዓዲ ሸኽ ኣልኣሚን፣ ሃዋሻይትን ግራጅናይን ፍታሕ ክናደየሉ፣ መደበራት ጥዕና ዘይብለን ምምሕዳራት ከባቢ ቆላሕታ ክግበረለን፣ ሽግር መጓዓዝያ ናይቲ ከባቢ ድማ ክሕሰበሉ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ፎሮ ምምሕዳር ከባቢ ገደም ለሓዜን ተደኲና ትርከብ መደበር ጥዕና ሰልከ ኣብ ምውሓስ ጥዕና ነበርቲ ብሓፈሻ ኣብ ክንክን ቅድምን ድሕርን ሕርስን ድማ ብፍላይ ዓብዪ ኣስተዋጽኦ ትገብር ከም ዘላ ተገልገልቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እታ መደበር ጥዕና ኣፍልጦን ንቕሓትን ሕብረተሰብ ኣብ ጥዕናዊ መዳያት ክብ ብምባል ካብ ባህላዊ ፍወሳን ጎዳእቲ ልምድታትን ንኽገላገሉ ሓያል ጻዕሪ ተካይድ ከም ዘላ ብምጥቃስ፣ ኣብ ክንክን ቅድምን ድሕርን ሕርሲ ምክትታል ህጻናትን ንዝረኽብዎ ዘለዉ ኣገልግሎት ሞጒሶም። ኣፍልጦኦም ኣብ ዘመናዊ ሕክምና ካብ ግዜ ናብ ግዜ እናበረኸ ይመጽእ ብምህላዉ፣ ቁጽሪ ተገልገልቲ እውን ብኡ መጠን ይውስኽ ከም ዘሎ ዝገለጹ እቶም ወሃብቲ ርእይቶ፣ ጽበት መደቀሲ ሕሙማትን ዘይምህላው መጸበዪ ነብሰ ጾራትን ንዝረኽብዎ ዘለዉ ኣገልግሎት ብኣሉታ ይጸልዎ ስለ ዘሎ ፍታሕ ክናደየሉ ጸዊዖም። ሓላፊ እታ መደበር ጥዕና ተሓጋጋዚ ነርስ ኢብራሂም ኣሕመድ ብወገኑ፣ ጎኒ ጎኒ ዝህብዎ ሕክምናዊ ኣገልግሎት ኣፍልጦ ሕብረተሰብ ኣብ ዘመናዊ ሕክምና ክብ ንምባል ክሳብ ርሑቕ ከባቢታት ብምኻድ ጎስጓሳትን ኣስተምህሮታትን ከም ዘካይዱ ብምብራህ፣ ኣብ ወፍሪ ክታበት ዝምዝገብ ዘሎ ዓወት ናይዚ መርኣያ ከም ዝኾነ ኣረዲኡ። ብሰንኪ ዘይምጥርናፍ ዓድታት ውሑዳት ዘይኮና ነፍሰ ጾራት ኣብ ገዝአን ስለ ዝገላገላ ንኸቢድ ጥዕናዊ ጸገማት ከም ዝቃልዓ ዝጠቐሰ ተሓጋጋዚ ነርስ ኢብራሂም ኣሕመድ፣ ነቲ ጸገም ንምፍዋስ ምጥርናፍ ዓድታት ብዝለዓለ ክድፍኣሉ ጸዊዑ። መደበር ጥዕና ሰልከ ንነበርቲ ምምሕዳራት ከባቢ ገደም ላሕዜንን ኩምሁሉን ኣገልግሎት ትህብ። ስዒቡ ዝቐርብ ዜናታት ወጻኢ ንምክትታልኩም ደጊምና ብኽብሪ ንዕድም። መንነቶም ዘይተነጸረ ሽበራውያን ትማሊ 27 ጥሪ ኣብ ማእከላይ ሸነኽ ማሊ ኣብ ልዕሊ ዝርከብ ወተሃደራዊ መዓስከር ብዘካየድዎ መጥቃዕቲ ብውሕዱ 19 ወተሃደራት መንግስቲ ከም ዝተቐትሉ ኣዘዝቲ ሰራዊት እታ ሃገር ኣፍሊጦም። በቲ መጥቃዕቲ ብርክት ዝበሉ ካልኦት ከም ዝቖሰሉ ዝሓበሩ እቶም ኣዘዝቲ ሰራዊት፣ ኣብ ልዕሊ ንብረት እውን ክሳራታት ከም ዝወረደ ተኣሚኖም ኣለዉ። ሰራዊት ማሊ ኣብቲ ከባቢ ኣብ ልዕሊ ዝንቀሳቐሱ ዕጡቓት ከካይዶ ንዝጸንሐ ስርሒታት ከም ዘሐይሎ ክገልጽ ምጽንሑ ዘመልክቱ ጸብጻባት፣ እቲ መጥቃዕቲ ናይ መልሰ ግብሪ ስጉምቲ ክኸውን ከም ዝኽእል ይእምቱ። ካብ ዝሓለፈ ቀረባ ኣዋርሕ ንሰራዊት ማሊ ዒላማ ዝገበረ ሽበራዊ መጥቃዕትታት እናሓየለ ከም ዝመጸ፣ ከም ሳዕቤኑ ድማ ኣማኢት ወተሃደራት ከም ዝተቐትሉ ይግለጽ። ብሰንኪ እቲ ተርእዮ፣ ጸጥታዊ ኩነታት ናይታ ምዕራብ ኣፍሪቃዊት ሃገር ኣብ ውሽጢ ዝሓለፈ 7 ዓመታት ናብ ዝተሓተ ደረጅኡ ወሪዱ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ፈረንሳ፣ ምምሕዳር ፕሬዚደንት ዶናልድ ትራምፕ ኣብ ዞባ ምዕራብ ኣፍሪቃ ከካይዶ ዝጸንሐ ወተሃደራዊ ንጥፈታት ከጉድሎ ምዃኑ ንዘውጽኦ መግለጺ ብኣሉታ ከም ትጥምቶ ኣፍሊጣ። ጸሓፊ ምክልኻል ኣሜሪካ ማርክ ኢስፐር፣ ሃገሩ ኣብቲ ዞባ ከተካይዶ ንዝጸንሐት ወተሃደራዊ ምንቅስቓስ ከም ትንክዮ ኣብ ሳልስቲ እዚ ምሕባሩ እዩ ዝቃላሕ ዘሎ። በቲ መግለጺ ዝተሻቐለት ፈረንሳ፣ እቲ ውጥን ተግባራዊ እንተ ደኣ ኮይኑ፣ ጸጥታዊ ዘይምርግጋእ እቲ ከባቢ መሊሱ ክገድድ ከም ዝኽእል ኣጠንቂቓ ኣላ። ኣሜሪካ ኣብ ዞባ ምዕራብ ኣፍሪቃ ኣብ መዳያት ጸጥታ፣ ሎጂስቲክስን ካልእ ወተሃደራዊ ንጥፈታትን ምስ ፈረንሳ ትተሓባበር ከም ዘላ ጸብጻባት ይጠቕሱ። ብፈረንሳ ዝምራሕ ዓቃብ ሰላም ሰራዊት ውድብ ሕቡራት ሃገራት ካብ 2012 ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ተዋፊሩ ከም ዘሎ ይፍለጥ። እንተኾነ ግና ህላወ እቲ ሰራዊት ኣብ ምህዳእ ኩነታት እቲ ዞባ ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይጠቕሱ። መራሕቲ ኣሜሪካን ቱርክን ኣብ ጉዳይ ሊብያን ሶርያን ዘትዮም። ኣብቲ ብ27 ጥሪ ዘካየድዎ ናይ ቴሌፎን ርክብ ፕሬዚደንታት ዶናልድ ትራምፕን ጣይብ ኤርዶጋንን ቅልውላው ክልቲኤን ሃገራት ብልዝብ ክፍታሕ ብዛዕባ ዝከኣለሉ መዳይ ከም ዝተዘራረቡ ተገሊጹ። ክልቲኦም መራሕቲ ኣብ ሊብያ ዝተበጽሐ ስምምዕ ምቁራጽ ተኹሲ ንምውሓስ ክሰርሑ ምዃኖም ኣብቲ ርክብ ገሊጾም። ብዘይካዚ ፕሬዚደንታት ትራምፕን ኤርዶጋንን ብዛዕባ ኣብተን ሃገራት ዝግበር ግዳማዊ ምትእትታውን ሳዕቤናቱን ከም ዝተዘራረቡ ተፈሊጡ። ግዳማዊ ምትእትታው ሓደ ካብ ጠንቅታት ናይቲ ክሃድእ ዘይከኣለ ቅልውላው ሶርያን ሊብያን ምዃኑ ክኢላታት ክገልጹ ጸኒሖም እዮም። ቀዳማይ ሚኒስተር ቦሪስ ጆንሰን ቻይናዊ ኩባንያ ቴክኖሎጂ መራኸቢታት ህዋዌ ኣብ ብሪጣንያ ኣብ ምውዳድ ሓምሻይ ወለዶ ቴክኖሎጂ ክነጥፍ ውሳነ ክህብ ከም ዝኽእል ኣሚቱ። እቲ ኩባንያ ንጸጥታ ብሪጣንያን ካልኦት መሻርኽትን ብኣሉታ ብዘይጸሉ መንገዲ ክነጥፍ ከም ዝኽእል እዩ ቀዳማይ ሚኒስተር ጆንሰን ብ27 ጥሪ ብዝሃቦ መግለጺ ሓቢሩ። ይኹን እምበር መግለጺ ቀዳማይ ሚኒስተር ቦሪስ ጆንሰን ካብ ምምሕዳር ፕሬዚደንት ዶናልድ ትራምፕ ተሪር ተቃውሞ ክገጥሞ ከም ዝኽእል ብኣግኡ ተኣሚቱ ኣሎ። ምምሕዳር ፕሬዚደንት ትራምፕ እቲ ኩባንያ ጎኒ ጎኒ ቴክኖሎጂካዊ ስራሓቱ ኣብ ስለያዊ ንጥፈታት ከም ዝዋፈር ብምጥቃስ ዝሓለፈ ዓመት ኣብ ጸሊም መዝገብ ከም ዘስፈሮ ጸብጻባት ይጠቕሱ። እንተኾነ ግና ቻይና ህዋዌ ኣብ ልዕሊ ኩባንያታት ኣሜሪካ ዓብላልነት ስለ ዘርኣየ ኣብ ጸሊም መዝገብ ከም ዝሰፈረ እያ እትምጉት። ኩነታት ሊብያ ብወተሃደራዊ መንገዲ ክፍታሕ ከም ዘይክእል ፕሬዚደንት ቱርኪ ጣይብ ኤርዶጋን ሓቢሩ። ፕሬዚደንት ኤርዶጋን ነዚ ዝሓበረ ብ26 ጥሪ ምስ ፕሬዚደንት ኣልጀርያ ዓብደልማጂድ ቴቡን ኣብ ኣልጀርስ ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ እዩ። እቲ ቅልውላው ንሊብያ ጥራይ ዘይኮነ ነቲ ዞባ ብኣሉታ ከም ዝጸሉ ዝሓበረ ፕሬዚደንት ኤርዶጋን ሃገራት እቲ ዞባ ንምህድኡ ጻዕረን ከሐይላ ጸዊዑ። ቅልውላው ሊብያ ንምዕራፍ ኣብ መንጎ ሰራዊት መንግስትን ተቃወምቲ ሓይልታትን ስምምዕ ምቁራጽ ተኹሲ እኳ እንተተበጽሐ ከምቲ ዝድለ ኣድማዒ ከም ዘይኮነ እዮም ናይ ቀረባ ተዓዘብቲ ዝጠቕሱ። ፕሬዚደንት ኤርዶጋን ተቃወምቲ ወገናት ነቲ ስምምዕ ይጥሕስዎ ከም ዘለዉ እዩ ዝወቅስ። ኣብ ዝሓለፈ 25ን 26ን ጥሪ ኣብ መንጎ ክልቲኦም ወገናት ምልውዋጥ ከቢድ ብረት ከም ዝተኻየደ ብሰንኩ ድማ ኣሽሓት ነበርቲ ከም ዝተመዛበሉ እዩ ዝግለጽ ዘሎ። ቱርኪ ነቲ ኩነታት ንምህዳእ ብቐንዱ ድማ ረብሓታታ ንምውሓስ ናብ ሊብያ ሰራዊት ልኢኻ ከም ዘላ ዝጠቕሱ ጸብጻባት ግዳማዊ ምትእትታው ቀንዲ ጠንቂ ምግዳድ ናይቲ ተርእዮ ምዃኑ ይሕብሩ። ነቲ ቅልውላው ብሰላም ንምፍታሕ ክካየድ ዝጸንሐ ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ኣይተረኽቦን ዘሎ። ኣብ ሊባኖስ ተኸሲቱ ዘሎ ህዝባዊ ናዕብን ዕግርግርን ኣብታ ሃገር ኣብ ውሽጢ ኣስታት 40 ዓመታት ዝኸፍአ ፖለቲካውን ማሕበረ ቁጠባውን ቅልውላው ከም ዘስዓበ ጸብጻባት ኣፍሊጦም። ብሰንኪ እቲ ተርእዮ ቁጠባ እታ ሃገር ብቐሊሉ ናብ ንቡር ክምለስ ኣብ ዘይክእለሉ ደረጃ ከም ዝወረደ እዮም ክኢላታት ዝሕብሩ። እዚ ኣብ ወርሒ ጥቅምቲ 2019 ዝጀመረን ገና ዘይሃደአን ዘሎ ህዝባዊ ተቃውሞ ድሕሪ እቲ ካብ 1975 ክሳብ 1990 ኣብታ ሃገር ዝተወልዐ ውግእ ሕድሕድ ዝወረደ ኩሉ መዳያዊ ክሳራታት ዝዓበየ ምዃኑ እዩ ዝግለጽ ዘሎ። እዚ ከምዚ ኢሉ እንከሎ ትማሊ 27 ጥሪ ኣብ ርእሰ ከተማ ቤይሩት ኣብ መንጎ ሰልፈኛታትን ሓይልታት ጸጥታን ሓያል ግጭት ከም ዝተወልዐ ተሓቢሩ። ብሰንኪ እቲ ግጭት ዓሰርታት ከም ዝቖሰሉን ልዕሊ 100 ኣብ ትሕቲ ቀይዲ ከም ዝኣተዉን እዩ ዝቃላሕ ዘሎ። ሰልፈኛታት መንግስቲ ኣብታ ሃገር ተኸሲቱ ዘሎ ልዑል መጠን ብልሽውና ንምግታእ ይሰርሕ ከም ዘየለ እዮም ዝወቕሱ። ቀዳማይ ነበር ሚኒስተር ሳዓድ ኣልሓሪሪ ድሕሪ ዘጋጠሞ ሓያል ህዝባዊ ተቃውሞ ኣብ ዝሓለፈ ወርሒ ጥቅምቲ ብወለንትኡ ስልጣኑ ከም ዝገደፈ ጸብጻባት ይሕብሩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዚና ነመስግን። ነዚ ዕለት ዝተዳለወ ዜናዊ መሰናድኦና ኣብዚ ተፈጺሙ ኣሎ።